ዶክተር ደብረጽዮን ገብረ ሚካኤል ኣብ ኣዲስ ኣበባ ዝነበሮም ጻንሒት ዛዚሞም ተመሊሶም ኣለዉ። ዶክተር ደብረጽዮን ገብረ ሚካኤል ኣብ ህላዊ ኩነታት እዋናዊ ዛዕባ ምስ መንግስቲ ፌደራል ኢትዮጵያ ብዛዕባ ውድብ ሕወሓትን ከምኡ ድማ ብዛዕባ ሕጋዊ ሰብነት ሕወሓትን ምምላስን ዘይምምላስን ግዜያዊ ምምሕዳር ምምጻእ ዝተመልከተ ጻንሒት ገይሮም ኣለዉ። ሰራዊት ትግራይ ንምብታን 16 ሚልዮን ፓውንድ ሓምስተ በጀት ተፈሊጡ ኣሎ። ዶክተር ኢንጂነር ሰለሞን ኪዳነ ኮፍ ኢሉ እንዳተለመነ እንዳገምገመ ክሰርሕ ዘይኽእል ሰነፍ ንኻድረ ከሳባ ኣይኽእልን ክብሉ ተዛሪቦም ኣለዉ። መራሕቲ ኤርትራ፣ ግብፅን ሶማልያን ኣብ ኣስመራ ምርኻቦም ዓለም ለኸ ሚድያ ከይተረፈ ከምኡ እውን ሚድያታት ኢትዮጵያ ቀርኒ ኣፍሪካን ዝቀባብልኦ ዘሎ ዜና ከም ዝኾነ ዝፍለጥ እዩ። እሞ ኤርትራን ግብፅን ሶማልያን ኣብ ኣስመራ ብዛዕባ ምንታይ እዮም ተዘራሪቦም ስምምዕ ፈፂሞም ዶ ብዛዕባ ምንታይ እዩ ዝብል እውን ስፍሕ ብዘለ መልክዑ ናቲ ሚድያ ተመልኪታት ኣላ። ሰራዊት ትግራይ TDF ንምብታን ማለት እውን ንDDR 16 ሚልዮን ፓውንድ ከም ዝተበደወ እዩ ተፈሊጡ ዘሎ። መን እዩ መዲብዎ? ከመይ ከኢት መስርሕ ዝብል ብዝርዝር ክንምልከቶ ኢና። ሓቢርኩምና ንኽትጸንሑ ናቲ ሚድያ ይዕድም። ዶክተር ደብረጽዮን ገብረ ሚካኤል ኣብ ኣዲስ ኣበባ ዝነበሮም ጻንሒት ዛዚሞም ናብ መቐለ ከም ዝተመለሱ ተፈሊጡ ኣሎ። ኣብ እዋናዊ ኩነታት ሕወሓትን ከምኡውን ግዜያዊ ምምሕዳር ትግራይ ፕሬዚደንት ዝተመልከተ እውን ቅድም ክብል ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ዘውፅአ መግለፂ ዝተመልከተ እውን ኣመልኪቶም እዮም ምስ ፌደራል መንግስቲ ጻንሒትን ኣኼባን ኣካይዶም ናብ መቐለ ተመሊሶም ዝተባሃለ። ሰራዊት ትግራይ ንምብታን ማለት እውን ንDDR 16 ሚልዮን ፓውንድ ሓገዝ ከም ዝግበር ተፈሊጡ ኣሎ። እዚ ሓገዝ መንግስቲ እንግሊዝ እዩ ክገብሮ። መንግስቲ እንግሊዝ ዕጥቅን ምፍታሕን ንምፍናውን ናብ ማሕበረሰብ ንምጽንባር DDR ተግባራዊ ንክኸውን 16 ሚልዮን ፓውንድ ለ2.52 ቢልዮን ብር ሓገዝ ከም ዝገብር ኣፍሊጡ ኣሎ። ብሚስተር ኖርድ ኮሊ ዝምራሕ ጉጅለ ኤምባሲ እንግሊዝ ኣብ ትግራይ ዑደት እንዳገበረ ዝርከብ ኮይኑ እቲ ጉጅለ ልኡኽ ኣብ ቀጽሪ መለስ ካምፓስ ተረኺቡ ዝለዕለወት ኣመራርሓ ግዜያዊ ምምሕዳር ትግራይ ጉዳኣት ኩናት ተጋደልቲ ኣብ ጉዳይ ትግበራ DDR ምፍጻም ስምምዕን ውዕል ሰላም ፕሪቶርያን ካልኦት ጉዳያት ዘደሃበ ዘተ ኣካይዱ እዩ። ብወንበር ህዝባዊ ወያነ ሓርነት ትግራይ ዶክተር ደብረጽዮን ገብረ ሚካኤል ከምኡ ድማ ፕሬዚዳንት ግዜያዊ ምምሕዳር ትግራይ ጌታቸው ረዳን ተጓይና ሰራዊት ትግራይ ዕጥቁን ፈትሐሉ ምክንያት የለን ኢሎም ሓበራዊ ዝኾነ መግለፂ ምሃቦም ቅድሚ ወርሒ ኣቢሉ ማለት እዩ ዝከር እዩ። ጉድኣት ኩናት ተጋደልቲ ካብ ሰራዊት ወፂኦም ኣብ ማሕበረሰብ ንኽጽንበሩ ተመዛበልትን ኣብ መረበቶም ንክምለሱ ብሓፈሻ ስምምዕ ፕሪቶርያ ተግባራዊ ንክኸውን እውን ኣብቲ ዘተ ከም ዝተሓተተ እዩ ተፈሊጡ ዘሎ። ሚኒስተር ጉዳያት ኣሜሪካ ሚስተር ሎርድ ኮሊ ተመዛበልትን ኣብ መረበቶም ክምለሱ ስምምዕ ፕሪቶርያ ተግባራዊ ክኸውን ዝኽእሎም ከም ዝገብሩ እውን ብምግላጽ DDR ተግባራዊ ንክኸውን መንግስቲ እንግሊዝ 16 ሚልዮን ፓውንድ ሓገዝ ከም ዝገብር እውን ኣፍሊጦም። ላዕለዋይ ኣመራርሓ ሕወሓት ዶክተር ኢንጂነር ሰለሞን ኪዳነ ኮፍ ኢሉ እንዳተለመነ እንዳገምገመ ክሰርሕ ዘይኽእል ሰነፍ ንኻድረ ከሳባ ኣይኽእልን ክብሉ ተዛሪቦም ኣለዉ። ካብ 7 ክፍለ ከተማታት ከተማ መቐለ ዝተውጻጽኡ ልዕሊ 1,000 መናእሰይ ዝተሳተፍሉ ዋዕላ መናእሰይ ተረኺቦም ነቲ መድረኽ ዝመርሑ ኣባል ፈጻሚ እቲ ስራሕ ሕወሓት ዶክተር ኢንጂነር ሰለሞን ኪዳነ ተጋሩ በብመዋዕሉ ከቢድ መስዋዕት እንዳኸፈልና ዝመጻና ትካላት ዝግባእ ስለዘይሃነጽና እዩ ክብሉ ተዛሪቦም ኣለዉ። ነዚ ብኣብነት ተደጊፎም እንትገልጹ እውን ጅግና ቀርኒ ኣፍሪካ ዝነበሩ መንእሰይ ሃፀይ ዮሃንስ መናእሰይ እቲ እዋን ኣብ ጎኖም ኣሰሊፎም ንዝመፁ ባዕዳውያን ወረርቲ ሓፊሮም እንዳመለሱ ጸኒሖም እዮም። ድሕሪ መስዋዕቶም ግን ሓደ ሰብ እንትጉብዝ ናብ መሪሕነት ከመይ ይምዘዝ እንትደክም ካብ መሪሕነት ከመይ ይወርድ ዝብል ትካላዊ ስርዓት ስለዘይነበሮ ውድቀት ከም ዝተቃልዓና ረዲኦም። እዚ ክፍተት ብሕወሓት ክምላእ እንተተፈተነ እዚ ናብ ገዛ ደርቢ ዝሰጋገር ሓይሊ እቲ ብመስዋዕት ዝተኻለ ስርዓት ከፍርሶ ህርግዲም ይብላ ኣሎ ክብሉ እውን እዮም ዝተዛረቡ። ዶክተር ኢንጂነር ሰለሞን ኪዳነ ዘለዓለዎም ዓበይቲ ነጥብታት ተጋሩ ከምቲ ዝፍለጥ ኣብቲ ናይ 17 ዓመት ዕጥቃዊ ቃልሲ መናእሰይ ትግራይ መሃይምነት ከየጥፍኡ እዚ ዝበሃል ጫማን ክዳንን ቀረብ ሎጂስቲክስን ካልኦት ኣብ ዘይተማልአሎም ጥሜትን ጫምዕን ቁርን ሃርን ተፃዊሮም ሓለዋት ህዝቢ ትግራይ ዘውሓሱ መናእሰይ ዝወለዶ እውን ዝወነነ ውሱን ፍልጠት ክእለት ተጠቒሙ ዝተፈላለዩ ዘመናዊ ቴክኖሎጂታት ዓጢቑ ንዝመፁ ልዕሊ 7 ሃገራት ልፍንታዊ ሓይልታት ዝተሳተፈሉ መኺቱ ክቡር ዋጋ ከፊሉ ጸላእትና ተገዲዶም ናብ ማዕዲ ሰላም ክመፁ ገይሩ ኢሉ ኣሎ። ድሕሪ ውዕል ፕሪቶርያ ግን ብሰንኪ ሕማቕ ፖለቲካዊ መሪሕነት ትግራይ ምስ ምምላስ ግዝኣታዊ መሬትና ተመዛበልትናን
ተዛሚዱ ክፍጸም ዝግብኦም ነጥብታት እውን ኣይተመለሱን። እዚ ክፍጸም ብሕዝብን ውድብን ህወሓት እምነትን ሓላፍነትን ዝተዋሃቦም ናብ ገዛእ ደርቢ ዝሰገር ሓይሊ ኣጀንድኡ ንጎኒ ገዲፉ ምስቲ ጆኖሳይድ ዝፈጸመ ሓይሊ ተጸጊዑ ህወሓት ንምፍራስ ብኹሉ ዓቕሙ ይረባረብ ኣሎ ኢሉ ኣሎ። ጉዳይ ኤርትራ፣ ግብፅን ሶማልያን ሎማዓንቲ ክዘራርብ ካብ ዝወዓለ ዋና ወሳኒ ዜና ከም ዝኾነ ዝፍለጥ እዩ። መራሕቲ ኤርትራ፣ ግብፅን ሶማልያን ብሓሙስ 10 ጥቅምቲ ኣብ ዘካየደው ስልሳዊ ዋዕላ ብዛዕባ ሶማልያ፣ ሱዳን፣ ጸጥታ ቀይሕ ባሕርን ተዘራሪቦም ይብል እዚ ዜና እዚ። እቲ መዓልቲ ብኣውሮፓውያን ዝተቖፀረ እንትኾን ኣብቲ ኣብ ርእሲ ከተማ ኣስመራ ዝተኻየደ ዋዕላ ፈለማ እዋን ከም መራሕቲ ሃገር ናብ ኤርትራ ዝበፅሐ ግብፃዊ ፕሬዚዳንት ዓብዱልፈታሕ አልሲሲ ሶማልያዊ መዘንኡ ሓሰን ሼክ መሐመድን ክልቲኦም ዘነግድ ዘሎ ፕሬዚዳንት ኢሳያስ አፈወርቂ ህዝባዊ ምርግጋእ ንምስፋን ዘካየድዎ ፃዕርታት ንምውሃድ ተስማዕሚዖም ኣለዉ። ብረቡዕ ናብ ኣስመራ ዝኣተወ ፕሬዚዳንት ሓሰን ሼክ መሐመድ ደገፍ ጎረባብቲ ሃገራት ማሕበረሰብ ዓለምን ንምርካብ ዝዕቅዱ ዲፕሎማስያዊ ምንቅስቃሳት ኣብ ምክያድ እዩ ተጸሚዱ ጸኒሑ። ክቡራት ተኸታተልትና ናቲ ሚድያ ሎማዓንቲ ሒዝናዮም ዝቐረብና መደባት ነዚኦም ይመስሉ ነይሮም። ሳና ጸኒሕኩም ስለ ዝተኸታተልኩምና ኣዝና ነመስግን።